ቅድሚ አብርሃም ነበርኩ። ቅድሚ አብርሃም ነበርኩ። ኢየሱስ ከዓ አብርሃም ከይተወልደ ከም ዘለኹ ብሓቂ ብሓቂ እብለኩም ኣለኹ በሎም። ዮሐንስ ምዕራፍ 8 አንቀጽ 58። እዛ ጥቕሲ እዚኣ ናይ ዮሐንስ እምበር ጥቕስን ቃልን ናይ ኢየሱስ ከም ዘይኮነት ከነስተብህል ይግባእ። ኢየሱስ ኣምላኽ እዩ ንብል እንተዳ ኮይና ነተን ኢየሱስ ዝብላ ቃላት ወይ ከዓ ኣስማት ናብ ፈጣሪ ቀይርና ምስና ንብበን ዝህባና ትርጉም እስኪ ንከታተል። ክቡራትን ክቡራንን ፈጣሪ ካብ ማርያም ተወልደ። ፈጣሪ ካብ ማርያም ተወልደ። ፈጣሪ ካብ ማርያም ተወልደ። ያዕቆብ ንዮሴፍ ሕፁይ ማርያም ወለደ። ካብኣ ድማ እቲ ፈጣሪ ዝበሃል ዘሎ ፈጣሪ ተወልደ። ማቴዎስ ምዕራፍ 1 አንቀጽ 16 ፈጣሪ ምስ ተወልደ ተጠቕሊሉ ደቂሱ። ፈጣሪ ምስ ተወልደ ተጠቕሊሉ ደቂሱ። ማርያም በኹር ወዳ ፈጣሪ ወለደት። ብዓለባ እውን ጠቕለለቶ። ኣብቲ ማሕደረ ጋይ ስፍራ ስለ ዘይነበሮም ድማ ኣብ መብልዕ ማል ኣደቀሰቶ። ሉቃስ ምዕራፍ 2 አንቀጽ 7 ፈጣሪ ዝነበረላ ማሕፀንን ዝጥበበለን ኣጥዋትን ብፁዓት እየን። ኮነ ድማ እዚ ክዛረብ እንከሎ ካብቲ እኩብ ህዝቢ ሓንቲ ሰበይቲ ቃላ ዓው ኣቢላ ዝፀሮትካ ከርስን ዝጠበኻየን ኣጥዋትን ብፁዓት እየን በለት። ሉቃስ ምዕራፍ 11 አንቀጽ 27 ካብዘን ሰለስተ ጥቕሲ ማቴዎስ፣ ሉቃስ እንታይ ንመሃር? ቀዳማይ ማርያም ንዮሴፍ ተሓፅያን ከላ እቲ ንዓ ዝፈጠረ ፈጣሪ ኣብ እንዳ ከብቲ ወሊዳ ከም ዘደቀሰቶ። ካልኣይ ማርያም ሕፄትን ከላ በኹር ወዳ ፈጣሪ ከም ዝወለደት። ሳልሳይ ፈጣሪ ካብ ማርያም ተወሊዱ ንብል እንተዳ ኮይና ንምንታይ ደኣ እዩ ኣብ ሆሴዕ ምዕራፍ 11 አንቀጽ 9 ከምዚ ዝብል ኣነስ ኣምላኽ ሰብ ኣይኮንኩን ከም ዝበለ ኢና ንምሃር። ኣብ መጨረሻ ሰባኽያን እስከ ነዘን ቀለልቲ ሕቶና ኣብ መጽሓፍ ቅዱስ ተመርኪስኩም ብሰላማዊ መንገዲ መልስኹም ሃቡና። ቀዳማይ ኣምላኽ ከም ሰብ ካብ ሰበይቲ ከም ዝውለድ ኢየሱስ ዝሓበሮ ጥቕሲ ኣበየናይ ወንጌል እዩ ዝርከብ? ካልኣይ ቃል መን ኢና ንኣምን? ቃል ሰባኽያን ወይስ ኣምላኽ ሰብ ኣይኮነን ዝብል ጥቕሲ? ሳልሳይ ኢየሱስ ባዕሉ ብቓሉ ብልሳኑ ኣነ ኣምላኽ ካብ ሰበይቲ ዝተወለድኩ ፈጣሪ ዝበለላ ጥቕሲ ኣበየናይ ወንጌል ከም ዝርከብ
بخبرة عزة حبرونا ኢየሱስ ከዓ አብርሃም ከይተወልደ ከም ዘለኹ ብሓቂ እብለኩም ኣለኹ በሎም። ዮሐንስ ምዕራፍ 8 አንቀጽ 58 እዛ ጥቕሲ እዚኣ ናይ ዮሐንስ እምበር ጥቕስን ቃልን ናይ ኢየሱስ ከም ዘይኮነት ከነስተብህል ይግባእ።